አሁንም በወጣቱ ህይወት፣ በወጣቱ ቀጣይነት ላይ ወሳኝ ሚና አለን ብለው የሚያስቡ አምስት ወይ ሰባት ሰነፎች። ጽቡቕ እዩ እቲ ሓሳብ፣ ግን ኣነ ሕጂ መን ጠጠው የብላ እዩ። ዝኸበርካ ኣይተ ጌታቸው። ሓራይ። ጌታቸው የለን። የለ። ደፂ ሕጂ ኾነ ኢሉ ይዛረቦ ዘሎ፣ I don't know። ሕዚ ጽምዶ ትሽዓተ በፂሑ ኣሎ። ናይ ኲናት ጽምዶ ኣይኮነን እዚ። ብዝኾነ ምዕባልኡ ክሳብ ሕጂ ዘሎ ጽቡቕ ኣለኹም፣ ጽቡቓት ወግዕታት ኣለዉ። እዚ ጽምዶ ናይ ኲናት ዝመስለኩም፣ ጽምዶ መንግስቲ ኤርትራ ወይ ድማ ህወሓት ዝበሃል ውድብ ዘለዎ ዝመስለኩም ዘሎ። መግቢ ተዘይረኺቡ መንግስቲ ክግልብጥ እዩ። ስለዚ ኢሳያስ እንታይ ገይሩ? ቀልጢፉ ንኹላትና ንስደት መንገዲ ዳልዩልና። ሽግር ንምውፃእሲ እዚ ኩሉ ሴት ኣብ ዝገበርዎስ መን መን ኮይኖም እዮም ዝብል እዩ። ሓራ መሬት ዝበሃል እኳ ያው ዝሮ ዝሮ መውፅኢ ምኽንያቱ ኮርዩ ዝወፀ ኣሎ። ጽቡቕ ዜና ኣሎ፣ ገለገለ እዮም ኢሎም ብዙሓት ማለት እዩ። ምምጻእ ይከኣል እዩ፣ ክንመልሶም ኢና ገለገለ ዝብል እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ሓደሽቲ እንተኾይንኩም ነዚ ቻነል እዚ ከምቶም ኣሕዋትኩም ሳብስክራይብ፣ ላይክ፣ ካሜንት ኤንድ ሼር ብምግባር ናብ ካልኦት ክተባጽሑ፣ ነባራት እንተኾይንኩም ድማ ሃናጺ ዘበለ ርእይቶታትኩም ክትጽሕፉለይ ማለት እዩ። ብኽብሪ እየ ዝዕድመኩም። ወይ ዘንድሮ G8H። ኣታ ኣይተ ሽደን ሪኣክትስ ዋን፣ ንስኻ መሳወሪ ተንኮለኛ፣ መታለሊ፣ ሓሳድ፣ ምንቀኛ፣ ለኽባጥ ትግራዋይ ኢኻ። ነዚ ጽምዶ ንኽተፍርስ ኢኻ ሕኽ ትብል ዘለኻ። ዕጥቅኻ ዕጥቂ ኮበርታ ይግበሮ። ኮበርታ እንተዕጢቕካያ ሓንቲ ደቂቕ ከይጸንሐት፣ ተዓጢቕካያ ሓንቲ ደቂቕ ከይጸንሐት ዝሩ ትብል ኢሉ። እምበር ብኮበርታ ክትዕጠቕ ፈቲንካ ኔርካ ኢኻ ማለት እዩ። ወይ ከዓ ፈቲንኪ ኔርኪ። እወ፣ ሓቢሩ የዕጥቐኒ ዕጥቂ ኮበርታ ወድነይ። ሓራይ፣ እሺ፣ ፈሪሕካ ኣለኻ ማለት እዩ። ፈሪሕካ። ነጊሻ ተስፋይ Q3O። እቶም ኣሕዋት ኣሕዋት እዮም። ማንም ዘይቅይሮ ሕጊ ተፈጥሮ እዩ። ንሶም ኣሕዋት ስለ ዝኾኑ ግን እቶም ካልኦት እውን ናቶም ኣሕዋት ኣሕዋቶም ምዃኖም ዶ መን ይኽልክሎም እዩ ትብለና ኣላ ማለት እዩ። ትኽክል እዩ። ኣነሲ ሓወይ እንድሕር ኮይኑ ሓደ ሰብ ኣነ ሓወይ እዩ እንተኢለ እቶም ካልኦት ኣሕዋት ስለ ዘይኮኑ ኣሕዋት ንምዃን ዝዓግቶም ነገር የለን። ንፈታዊኻ ዝተጻልኦ ሰብ ዶ ፕሮክሲ ኣቲኻ ትዋጋእ ኣለኻን ማለት እዩ። ስለዚ ንፍቕሪ እንትኾን እንተሎ ምስጋር እንድሕር ኣቢካ ናብቲ ሓደ ቀጺሉ ዘሎ ሲ እዚ ናይ ባዕልኻ ፕሮብሌም እዩ። ናይ ነጊሻ ሓፍተይ ርእይቶ ማለት እዩ። ልዋም ርእይቶ እዩ ከዓ፣ ብጣዕሚ ደስ በሃሊ እዩ። እቶም ብዓዲ ክውንጅሉ ዝፍትኑ ነዚ ቃልሲ ከይዕወት ፍርሒ ዘለዎም ኣስተብህሉሎም፣ ገጥ ከኣበሉ ምንም ምፍላጦም ኣሸገርቲ ኣይኮኑን። ላይክ ላይክ ጌራትለላ ፍሉጥ እዩ ማለት እዩ። ፍሉጣት እዮም ዋላ እቶም ዝሕንፍሹ ዘለዉ። YW7526 God bless you ኢልና ኣሎ። ኣሜን ኣሜን። ክቡርን ፍትውን ሓው ወይ ከዓ ሓፍቲ ማለት እዩ። ነጊሻ ተስፋይ፣ ሰባት ዋላ ፍልጠት ከመሓላልፍ እንተኾይኑስ መልክዕን ስነ ምግባርን ዘለዎ ኣዘራርባ እውን ኣሎ እዩ ኢላትና ኣላ ማለት እዩ። ኣንታ ሽደን ሓውና ካብዛ ዳህላክሲ ስማዕ የብላን ነውራምያ ኢላትና ኣላ ማለት እዩ። ነጊሻ ተስፋይ Q3O እግዚኣብሔር ይመስገን ስለ ኩሉ ነገር ኢላትና ኣላ ማለት እዩ። ብጣዕሚ ብዙሓት ርእይቶታት። ጂ ዋው፣ ኣነ ምሳኻ እየ ዝሰማማዕ። መንግስቲ ኤርትራ ኩለንትንኡ ኣሉ ቀጣን እዩ። ኣብኡ እውን ኣየእተናን ክብል ድሕሪ ምጽናሕ እዩ ተዓዲምና ኢና ዝብል ብጭብጢ ምስ ተታሕዘ፣ ሕጂ እውን ገና ኣብ ውሽጣዊ ጉዳይ ኢትዮጵያ፣ ኣብ ጉዳይ ትግራይ ከዓ ብፍላይ ኢዱ ካብ ምእታው ኣይተቖጠበን። ካብ ንጌታቸው እንዳወቃዕካን ደብረጽዮን እንዳጓሓፍካን ንላዕሊ ጣልቃ ምእታው ዝበሃል ነገር የለን ኢልና ኣሎ ማለት እዩ። እቲ ሕዚ ሕጂ ምዕራብ ትግራይ ዝበሃል ዘሎ ኣካል ናይ ትግራይ ድዩ ነይሩ ኣይነበረን? ናብ ራብዓይ ክፍለ ዘመን፣ ሓሙሻይ፣ 19 ክፍለ ዘመን ድሕሪት ክንምለስ እንተኾይንና ናብ ንግስነት ኣኽሱም ተመሊስና ንሃና ግዝኣት ነይርኩም ክንብል ኢና። ኣነ ካብ ኢህወዴግ ንደርግ ኣውዲቑ ብማእኸላይ መንግስቲ ዝጸደቐ ሕገ መንግስቲ ተመርኲስካ ምስ ዝዝረበሉ ይሓይሽ ምበልኩ። ኤግዛክትሊ፣ ምኽንያቱ እቲ ኮንቴክስት እንዳሰፍሐ እንድሕር ደኣ ከይዱ እሞ ንንየ ተኸይዱ ማለት እዩ ኣሎ እዩ ኣብቲ ኮንቴክስት ክልቲኦም ኣካላት ማለት እዩ ወኒኖሞ ነይሮም እዮም። ኣብዚ ሓሶት ኣየድልን። ኣብ ናታቶም እዋን ብናታቶም መራሕቲ፣ እቶም መራሕቶም ብኸመይ ይመርሑ ነይሮም፣ ኣብ ትሕቲ መን ኮይኖም ይመርሑ ነይሮም እዩ እምበር ኣብ ትሕቲ ጎንደርን በጌ ምድርን ግዝኣት ኮይኑ ይፈልጥ እዩ። ኣብ ትሕቲ ሽረ ምምሕዳር እውን ኮይኑ ይፈልጥ እዩ። ኣመሓደርቲ ትግራይ ኮይኑ ይፈልጥ እዩ። ዘጋጠመ እዩ ማለት እዩ። ናይ ቀረባ እዋን ናይ ቀረባ ተዘክሮታት ካብቶም ፍሉጣት ዝበሃሉ መንግስታት ናይቲ መወዳእታ ዝነበረ ቅድሚ እቲ ዘመናዊ መንግስቲ ምምፅኡ በቶም ኣህዳውያን መንግስታት ካብኣቶም ከዓ ብዘመነ ዮሃንስ ነመሓድሮ ነርና ማለት እዩ። ቅድሚኡ ብዝነበሩ ሓደ ሓደ ሰባት እውን ነመሓድሮ ዝነበርና ቦታ ማለት እዩ። ቅድሚኡ ከዓ ንሳቶም እውን ዘመሓድርዎ ዝነበሩ ቦታ እዩ። ሃፀይ ሃይለስላሴ ከዓ ኣብ መወዳእታ 1944 ንቀዳማይ ወያነ ዓመፅ ማለት እዩ ስለ ዘኾረይዎ ካባና ቀፂዑ ንዓኣቶም እዩ ሂብዎም ማለት እዩ። ቅፅዓት እዩ ኢሉ ንዓናስ ከም ቅፅዓት ገይሩ እዩ ሂብዎም። እዚ ከዓ ብጣዕሚ ኣዝዩ ሕማቕ ነገር ዝፈጥር እዩ ኢሉ ንዳሕራይ እዋን ሓሲቡሉ ዘይሓሰበሉ ክኸውን ኢለ ኣይግምትን። እንታይ ደኣ እዩ በቲ ሽዑ ግዜ ንግዝኣቶምን ንምምሕዳሮምን ክጥዕም ዝገብርዎ ዝኾነ ይኹን ነገር ይገብሩ ስለ ዝነበሩ ዝብል ርእይቶን ኣመለኻኽታን ኣለኒ። ድማ ኩልኹም ብጣዕሚ ኢኹም ደስ ትብሉኒ ማለት እዩ። ፍልይ ፍልይ ዝበለ ሓሳባት ኢኹም ሒዝኩም ትመፁ። ብጣዕሚ የቐንየለይ። ናይ ሎማዓንቲ ቪድዮስ ከምዚ እዩ እቲ ርእይቶታቱ ማለት እዩ። ቡም ኢልና ኣለና። ናብ ናይ ሎማዓንቲ ቪድዮ ክንሰግር። Welcome to Shidden Reacts. one. ኣብ ናይ ሎማዓንቲ ቪድዮ ንናይ ትግራይ ህዝቢ ሓደጋ ዝኾንዎ ሸሞንተ ሰባት ሓሙሽተ ሰባት እዮም ዝብል ርእይቶ ዝህበና ዘሎ ነበር ፕረዚደንት፣ ሕጂ ግን ኣማኻሪ ቀዳማይ ሚኒስተር ጉዳያት ቀርኒ ኣፍሪካ ዝኾነ ኣይተ ጌታቸው ረዳ እዩ ማለት እዩ። ኩልኹም ትፈልጥዎ ኢኹም። ሕጂ እቶም ሓሙሽተ ሰባት ምስኡ ተባኢሶም እዮም በባዕላቶም ክወናጀሉ ንቡር እዩ። ግን ኣብዚ ሕጂ ሰዓት በትንኪ እውን በዚ እውን ብዙሓት ዝብልዎ ኣለዉ ማለት እዩ። ንስማዕ ግን ንሕና። አምስት ሰነፎች ስሜታቸው በአንድ ወይ በሌላ መልኩ መቆጣጠር ባቃታቸው ቁጥር ህዝብን ለአደጋ የሚዳርጉበት ሁኔታ ማክተም መቻል አለበት። ይሄ የግድ ዲሞክራሲን የግድ ይላል። የትግራይ ህዝብ አሁን የገጠመው አደጋ የህልውና አደጋ ነው። የመኖር ያለመኖር ጥያቄ ነው። መኖር አለበት። መኖር የሚኖርበት ከሆነ መጀመሪያ ሰላሙ መረጋገጥ መቻል አለበት። የትግራይ ፖለቲካ ኃይሎች ብዙ ናቸው። ግን አንድ ፓርቲ ውስጥ ያሉ አምስት ሰነፎች በሚወስኗቸው ውሳኔዎች ህዝብ እንደ ህዝብ የሚማገድበት ሁኔታ ማክተም ካለበት የትግራይ ፖለቲካ ዴሞክራቲክ መሆን መቻል አለበት። የውጭ አደጋዎች ላይ ብዙ ጊዜ እያሳበብን ከምንኖር ውስጣችን ውስጥ ያለውን ችግር በደንብ ማየት ከቻልን አብዛኛውን ችግር የምንፈታው ስለሆነ፣ አይ ቲንክ ሰላም የሚባለውን አጀንዳ ይዘን ነቅሰን መነጋገር መቻል ትልቅ ነገር ይመስለኛል። ወጣቶችን ህይወት በሚመለከት የማይመለከታቸው ሰዎች የሚወስኑበት ስርዓት ማክተም መቻል አለበት። ወጣቱ ባለቤት መሆን መቻል አለበት። አሁንም በወጣቱ ህይወት፣ በወጣቱ ቀጣይነት ላይ ወሳኝ ሚና አለን ብሎ የሚያስቡ አምስት ወይ ሰባት ሰነፎች በትግራይ ህዝብ ዕጣ ፈንታ ላይ የሚወስኑበት እድል ማቆም መቻል አለበት። ጽቡቕ እዩ እቲ ሓሳብ፣ ግን ኣነ ሕጂ መን ጠጠው የብላ እዩ? ተን ከፍቲ ይዳጎና ይዳጎና መን ይዳጉነን እዩ ዳሕራይ እንታይ እዩ ዝበሃል ዝነበረ ማለት እዩ። ኣናጹሲ ኩሎም ተማኺሮም፣ ድሙ ምስ ተሸገረቶም መጻወድያ ክነእትወላ ኢና ኢሎም፣ ግን መን የእትዋ ኮይና እታ መጻወድያ ከቢዳ ተባሂሉ። ሕጂ ኸዓ ኣብቲ ጉዳይ እዚ ንስኻ እውን ከምቲ ትብሎ ዘለኻ እንድሕር ደኣ ኮይኑ ንመን ኣኪብካ ትዛረብ ከም ዘለኻ ሓቂ ንምዝራብ ብጣዕሚ ኣነ ዝግረም ማለት እዩ። ብኸመይ ዓይነት ዕላማ ኢኹም ተኣኪብኩም? እንታይ ዓይነት ፕሮሰስ ኢኹም ጌርኩም? ንስኻትኩም እውን ሓራ መሬት ዲኹም እኒኹም? ኣብ ውሽጢ ዓድና ኮይንኩም ዲኹም ትእከቡ ዘለኹም? መፍትሕታትኩም እውን ትኽክል ድዩ ነይሩ? ኣይተፈለጠን። ካልኣይ ድማ ቀጥታ ኮንፍሮንት ምግባር ሸሞንተ ሰብ ገለገለ ካብ ምባል፣ ናይ ሸሞንተ ሰብ ንኣብነት ብውዳበ እንድሕር ኮይና ኣብቲ ውዳበ እዩ ሸሞንተ ሰብ ገለ ብዝብል ስቕ ኢልካ ማለት እዩ። ንሕና እውን ኣብቶም ሸሞንተ ታርጌት ጌርና ሽግርና ከይንፈትሕ ምእንታን ምስቶም ሸሞንተ ክንበኣስ ክንነብር፣ ንሳቶም እውን ነቲ ተባእሶም ዘበለ ብምሉእ እንዳኣሰሩ ክነብሩ፣ ንስኻ እውን እንዳተባረርካ ክትነብር፣ እዚ ቅልውላው እዩ ዝበሃል። ስለዚ ምስቶም ሸሞንተ ሰባት እውን ምርድዳእ ተትፈጥር ጽቡቕ እዩ ነይሩ። ምኽንያቱ እንተስ ክተምህሮም እንተስ ከምህሩኻ ሓደ ለውጢ ክመጽእ ነይሩ እዩ። ብዝኾነ ግን ናብቲ ቀጻላይ ክንከድ ከለና ማለት ክቡራት ክቡር ገለ ኢልካ እዩ ዝጅመር ኣብቲ ኣኼባ ማለት እዩ። ሕጂ ክሳብ ሕጂ ዘይተረድአና ንሕና እዚ ጉዳይ ይጽውዕዎ ኣለዉ። ዝኸበርካ ኣይተ ጌታቸው። ሓራይ። ጌታቸው። ክቡር ኣይተ ጌታቸው ረዳ ይብለና። ጌታቸው የለን። የለን። ደፂ ሕጂ ኾነ ኢሉ ይዛረቦ ዘሎ፣ I don't know። ሃይ ኣጋጣሚ እዩ ማለት። ኣብቲ መፅሓፍ ፅሒፍዎ መፂ ማለት እዩ። ሓራይ። ወይ ድማ እቲ ናይ ቅድም ሕጂ ናይ ሰላምታ መእተዊ ቴምፕሌት እዩ ነይሩ ማለት። ቴምፕሌት ማለት ተፃሒፉ ዝተቐመጠ ክኸውን ይኽእል እዩ ምናልባት። ድሓር ስቕ ኢልካ ዝኾነ ካሊእ ሰብ ወሲኽካ እቲ ክቡር ክብርቲ ገለ ዝብል ቃል ማለት እዩ። ከምዚ ቴምፕሌት ማለት በቃ እቲ ሴት ኣፕ ተዳልዩ ይፀንሕ እሞ ዝኾነ ሰብ ዝውሰኽ ተልዩ ዕድም ጋሻ ንዕኡ ጥራሕ ሓዊስካ ትመፅእ። ኣብቲ ቴምፕሌት የውፅዎን እዮም፣ ገና እዮም ተስፋ እኒሄዎም ማለት እዩ። ሓራይ ደስ ኢላትን ተመቻትን እያ። ብምዃኑ እውን ውድብና ህወሓት ከም ፈራሚ ስምምዕ ፕሪቶርያ ንኩሎም ዝምልከቶም ኣካላት ብዘይምቁራፅ ብስምምዕ ፕሪቶርያ ዘይተፈፀሙ ጉዳያት ክፍፀሙን ንስምምዕ ፕሪቶርያ ዝፃበቡ ተግባራት ደው ክብሉን ክእረሙን እናፍለጠ ዝመፀ ኮይኑ፣ ሕዚ እውን ብዘተን ሰላማዊ መንገድን መፍትሒ ክረክብ ቀፃሊ ፃዕሪ እናካየደ ይርከብ። ናይ ዝተመዛበሉን ዝተሰደዱን ህዝብና ናብ መረበቶም ምምላስ ግዚኡ ዝሓለፈ ውራይ ብምዃኑ፣ ኣብ ዘየለ ግዜ ክግበር ዝከኣል ኩሉ ንምግባር ልዕሊ ኩሉ ሓድነት ትግራይ ብምስጣም ኩልና ዝለዓለ ፃዕሪ ንገብረሉ እዋን ከም ዘለና ተረዲእና ኩልና እጃምና ብሓላፍ ክንፃወት ይግባእ። ዝኸበርክንን ዝኸበርኩምን፣ ውድብና ህወሓት ሰራዊት ትግራይናን ብሓፈሻ ህዝቢ ትግራይናን በዚ መዓልቲ የዕፅምቲ ስዋኣትና ብኽብሪ ክዓርፉን መሰረት ሓወልቲ እንተነቕምጥን ኲናት ደሊና እንተይኮነስ ሉዓላውነት ግዝኣትና ውሑስ ንምግባርን ተመዛበልትና ብመሰረት ስምምዕ ፕሪቶርያ ንምምላስን። ስለዚ ሕጂ እውን ብተመሳሳሊ ማለት እዩ፣ ተመሳሳሊ ፃውዒት ነቶም ኣብ ስደት ዘለዉ ተፈናቒሎም ዘለዉ ንኽምለሱን ናብ ዓዶም ክኣትዉን እምበር ንሕና ሰላማዊ መንገዲ ኢና ንደሊ ዝብል እዩ። እሺ። ፌደራል መንግስትስ ክምልሶም እየ ይብለና ኣሎ ኢሉ ይነግረና ነይሩ። ኣይተመለሰን። ፅባሕ እውን ብዶኩመንት ሸር ዝገብረካ ትፕላይ ሴክተር እውን ተጣይሹ ኦረተንሽን ተባሂልና ደብዳቤ እውን ኢልና እኒሀ። ፌደራል መንግስቲ ናይ ውሽጥና ኩነታት እናረኣና ኢና ፀገም ዝፈትሕ። ትክክል። ተረዳ? መዓት ሓሳዊ ዘለዎ፣ መዓት ሌባ ዘለዎ ፌደራል መንግስቲ ናይና ክፈትሕ ይኽእል። ናይ ፖለቲካ ናብ ስልጣን እናምፀኻ፣ ስልጣን ናብ ፖለቲካ እናወሰድካ ብናይ ህዝቢ ቁማር ምፅዋት ግን ንድኽመትካ ምሽፋን እዩ። ምክንያቱ እዚኦም ሰለስቲኦም ሰባት እኒኦም እዮም ሕዚ። ታዋን ጋዜጣ ሓታ ዶክተር ደብረፅዮን እኒኦ መቐለ። ጀነራል ታደሰ እኒኦ እዚ። ጌታቸው ኣዲስ ኣበባ እኒኦ። ዘይትሓቶ። ናይ ህዝቢ ጉዳይ እንድዩ። ባይዘወይ ናይ ህዝቢ ጉዳይ እንድዩ። ኣመልኪተ ኣለኹ። እወ፣ ክትሓትትስ ኣለካ። እወ። ኣበይ ተባሂላ? ክነግረካ። ዶክተር ደብረፅዮን ሰለስቲኦም እኒኦ። ኣፃርያ፣ እወ። እዞም ሰብ እዚኦም ሰለስቲኦም እኒኦ። ድሕሪ መጋረጃ ዝገብርዎ ነገር ተሃልዩ እውን ልዕሊ ህዝቢ ካብ ዝመፀካ እኮ የለን ከም ጋዜጠኛ። ከም ጋዜጠኛ ልዕሊ ህዝቢ ካብ ዝመፀካ ነገር የለን። ንስኻ ድማ ንህዝቢ ካብ ትስዋእ ዘለካ እምበር ሬዲ። ንኢንዲቪጁዋልስ ኣይኮነን። ነቨር። ንኢንዲቪጁዋል ኣይኮንካን ክትውግን ዘለካ። ምንም። ሓራይ፣ ጽምዶ ትሽዓተ ኣብ ባድመ እያ ትብል ማለት እዩ። ተጻሚድና ኣለና ማለት እዩ። ባድመ ሕጂ ንሕርሻ እውን ሰፊሕ እዩ። ንእግረ መንገድኻ ምጽማድካ ተይተረፈ ምሕራሱ ኣበይ እዩ? ኣብ ከምዚ ዝበለ ሰፊሕ መሬት እዩ። ኣብቶም ካልኦት ዝነበሩ ቅድሚ ሕጂ እኳ ደኣስ ንእሽለይ ክብድ ዝበለ እዩ ነይሩ። እስኪ ጽምዶ ትሽዓተ እስኪ ንርአ ብጠቕላላ ድማ ማለት እዩ። ሕዚ ጽምዶ ትሽዓተ በጺሑ ኣሎ። ኣብ ጽምዶ 10 እውን ካብዚ ብዝበለጸን ብዝማዕበለን ብዝማዕረገን ኩነታት ከም ንራኸብ ተስፋ ይገብር። ናይ ኲናት ጽምዶ ኣይኮነን እዚ፣ ናይ ሰላም፣ ናይ ሓቢርካ ምምዕባል፣ ናይ ማሕበራዊ ቁጠባዊ ምትእስሳራት ጽምዶ ስለ ዝኾነ፣ ኣብዚ ዙርያ እዚ ኩሉ ሰብ ብዘይጥርጥር ክዓስል ኣለዎ፣ ክተሓባበር ኣለዎ። ህዝብና ክተሓዋወስ ኣለዎ። ናብ ቀጻሊ ናይ ፖለቲካውን ማሕበራውን ምትእስሳራት እውን ክንሳገር ምእንቲ መራሕትና ብኽልቲኡ ዘለዉ መራሕትና ኢዶም ክሓውሱ ኣለዎም ዝብል እምነት እዩ ዘለኒ። ስለዚ ኣብቲ ዝበልካዮ እቲ ጽምዶ እንድሕር ደኣ ብኡ መሰረት ትቐጽልዎ ኣለኹም ኮይንኩም ውጽኢታቱ ብዙሓት ዝሓዋውሱልኩም ሰባት ዋላ ይሃልዉ ብዘየገድስ ምሳኻትኩም በቲ ንስኹም ትብልዎ ዘለኹም ክሳብ ሕጂ ሕማቕ ውጽኢት ኣይረኣናሉን፣ ሕማቕ ውጽኢት ኣይረኣናሉን ኢልና ድማ ማለት እዩ። ሕማቕ ክኸውን ኣይኽእልን ኢልና ተይገመትና ክንነብር ኣይንደልን። እቲ ቅድመ ግምት እውን፣ ወቐሳ እውን፣ ህየሳ እውን፣ ዋትኤቨር ክወርደኩም ይኽእል እዩ። ንስኻትኩም ብኡ ቀጽሉ። እዚ ማለት ኣሚንካሉ እንድሕር ደኣ ኮይንካ ትሰርሖ ዘለኻ፣ ክሳብ ዝኣመንካሉ ውጽኢት ከምጽእ ኢልካ ብኡ ትቕጽል። ንሕና ኸኣ ኣሚንናሉ ክሳብ ዝኾንና፣ ጽምዶ እዚ ከምጽእ ድዩ ኣይከምጽእን ዝብል ገምጋምና ማለት ናይ ምግምጋም ስራሕ ሓላፍነት ስለ ዘለና ኸኣ ንግምግም። ብዝኾነ ምዕባለኡ ክሳብ ሕጂ ዘሎ ጽቡቕ ኣለኹም፣ ጽቡቓት ወግዕታት ኣለዉ። ሕጂ እውን ግን ቁንጥር ቁንጥር እንዳበልኩም ነቲ ሰብ ኣይኮንኩም ክተርእዩና ዝግባእ። ቀጽሉ እያ። ይቐጽል እቲ ማሕበራዊ ርክባት ብደንቢ ብሰፊሑ ይኹን። እሺ። ህዝቢ እዚ ሰላም ሃብዎ፣ መሓርዎ። በዚ ህዝቢ እዚ ኣይትሽቅጡ። ብፍላይ ተጋደልቲ ናይ ህወሓት ክንደይ ተመክሮ ዘሕለፍኩም፣ እዚ ጽምዶ ናይ ኲናት ዝመስለኩም፣ ጽምዶ መንግስቲ ኤርትራ ወይ ድማ ህወሓት ዝበሃል ውድብ ዘለዎ ዝመስለኩም ዘሎ፣ ከመይ ጌርኩም ከምኡ ከም ትሓስቡ ኣይፈልጥን። ኣብዚ ጽምዶ እዚ ኣይምልከቶን እዩ። ህወሓት ኣይምልከቶ፣ ወላ መንግስቲ ኤርትራ ኣይምልከቶን። እዚ እቶም ናይ ፌስቡክ፣ ናይ ማሕበራዊ ሚድያ ተንቀሳቐስቲ ዝገብርዎ ስራሕ እዩ። ሓውሽ፣ ድሕሪ ግዜ እቶም መንግስታት ድማ ኢዶም ተትሕውስሉ እሞ ኣብ ትግራይን ኣብ ኤርትራን ሰላም መፅዩ ፅቡቕ ተንረብር ፅቡቕ ነይሩ። ግን ስለ ዝደለዩ እዮም ሰላም ዝብሉ ዘለዉ ኤርትራውያን። እንታይ ክሕግዙና ተጋሩ? እንታይ ስልቲ ክሕግዙና? ኲናት ክሕግዙና? ምስ መን ምስ ተዋጋእና? እንታይ ድኽመት ሰራዊት ኣጋጢምና? ወይ እንታይ ስንፍና ስልቲ ኣጋጢምና? እዚ ተሸናባቢ ወረ እዩ። ክንሕግዞም ኣይኮንና፣ ክሕግዙና ኣይኮኑን። ሰላም ጌርና ተሳኒና እንተኸድና ኣብ ማሕበራዊ ናብራ ክንተሓጋገዝ ንኽእል። ሰላም እንድዩ። ክንተሓጋገዝ፣ ንወተሃደራዊ ክንተሓጋገዝ፣ እንታይ ክገብሩ ካህናት ይራኸቡ? እንታይ ክገብራ ኣዴታትን ቆልዑን ይራኸባ? ወተሃደራት ዘይራኸቡ። ድሕሪ ንወተሃደራዊ ጽምዶ፣ ንወተሃደራዊ ኲናት፣ ንወተሃደራዊ ስልቲ ኮይኑ ናይ ክልቲኤን እኮ ኣለወን፣ መራሕቲ እኮ ኣለወን። ኣጋር ሰራዊት ምስ ኣጋር ሰራዊት፣ ታንከኛ ምስ ታንከኛ፣ ጀረናል ምስ ጀረናል ወይ ከ መኮንናት ምስ መኮንናት እዮም ዝራኸቡ። እና ዘርእሰናይ እንታይ እዩ ዝብል ዘሎ? ኣነ ከም ዝመስለኒ በቃ ጽምዶ ማለት ዝሓየልና ክንከውን፣ ዝበርታዕና ክንከውን ሲ ተጋሩ ዝሕግዙና ወይ ከዓ ኣብ ዓውዲ ኲናት ኣብ ገለ ዝሕግዙና ኮይኖም ኣይኮኑን እዩ ዝብል። ክሕደት ተዘይኮይኑ ቅድሚ ሕጂ ተሓጊዙ ነይሩ እዩ። ንሱ እውን ሓጊዙ ነይሩ እዩ ማለት እዩ። ብወገኑ፣ ብወገን ኤርትራ ሲ ተሓጊዞም እዮም፣ ሓጊዞም እውን እዮም። ስለዚ ክሕደት ተዘይኮይኑ ምክሕሓድ ተዘየድልየና ማለት እዩ። እቲ ምትሕጋዝ ከም ዘለዎ ኮይኑ ቀጻላይ ከዓ ባዕሎም ተዛረብዎ እዩ። ዋላ ብኲናት ስዒርና ብዝኾነ ነገር ስዒርና ሲ ምስኣቶም ተኻሲስና ክንነብር ኣይንኽእልን ኢና። ብዲፕሎማሲ ክንሰዓር እንድሕር ደኣ ኮይና ናይ ግድን ሕውነት ክንምስርት ኣለና ስለ ዝበሉኩም፣ ንሱ እውን ከዓ ሓደ ዓብዪ ዝኽእል ረብሓ ስለ ዝኾነ፣ ብስሩ እውን ድማ ከም ዓዲ ከም ሃገር ሪኮግናይዝ ንክትግበሩ ካብ ዝገበሩ ዓድታት፣ ካብ ዝፈቐዱ ህዝብታት ሓደ ንሕና ምዃንና እውን ክትኣምኑሉ እዩ ዝግባእ ነይሩ ማለት እዩ። ኢሳያስ ነቲ ናትና ሕቶ ክምልሶ ስለ ዘይክእል፣ ኣብ ኤርትራ እንድሕር ተኣኪብና ሕቶ ከነልዕል ኢና። እዚ ኩሉ መንእሰይ ስራሕ ተዘይረኺቡ፣ ትምህርቲ ተዘይረኺቡ፣ መግቢ ተዘይረኺቡ መንግስቲ ክግልብጥ እዩ። ስለዚ ኢሳያስ እንታይ ገይሩ? ቀልጢፉ ንኩላትና ንስደት መንገዲ ዳልዩልና። እዚ ኩሉ ስደት ከመይ ኢልና መፂና ኢልኩም ትሓስቡ? ሃውካ ከመይ ገይሩ እዚ ኩሉ መርበብ ተፈጢሩ? ሓደ ወዲ 10 ገለ ዓመት፣ 13፣ 16 ዓመት ቆልዓስ ከመይ ገይሩ ኣነ ወዲ 15 ዓመት ካብ ኤርትራ ተበጊሰ፣ ካብኡ ንሱዳን ሰጊረ፣ ካብኡ ትግራይ ገይረ፣ ካብኡ ኣዲስ ኣበባ፣ መን ኣዳልይዎ እዚ መርበብ እዚ? ሱዳን ጌርካ መን ኣዳልይዎ እዚ መርበብ እዚ? መን ይሰሪሕዎ እዚ? ኣብ ሰሜን ኮርያ ኣብ ዝሓለፈ ካብ 2015 ክሳብ 2024 ክንደይ ሰብ ስግረ ዶብ ወፂኦም ትፈልጡ? 6500 ሰብ። ኣብ ኤርትራ ኣብ ነብሲ ወከፍ ወርሒ 5000 ሰብ ክወፅእ ነይሩ ንስደት። ከመይ ገይሩ 5000 ሰብ ይወፅእ ነይሩ? ዋዳ እንታይ ማለት እያ እዚኣ? ሰብ ክነቅሕ ኣለዎ፣ ክሓስብ ኣለዎ። ጋንታ ማለት እኮ እዩ። ክንወፅእ ከለናስ 10 ክሳብ 110፣ 120 ሰብ ብሓንሳብ ስግረ ዶብ ዝሰግሩሉ እዋን ነይሩ። ሽግር ንምውፃእሲ እዚ ኩሉ ሴት ኣብ ዝገበርዎስ መን መን ኮይኖም እዮም ዝብል እዩ። ፍሉጥ እዩ። በቃ እቲ ሽግር እዚ ሃንደበት ዝመፀ ተዝኾን ነይሩ፣ ሃንደበት ምተፈትሐ ነይሩ። ግን ነዊሕ እዋናት ወሲዱ መንእሰያና ብምሉኡ ማለት እዩ ኣሰልኪ ብዝኾነ መልክዑ፣ ዘሰልቺ ብዝኾነ፣ ዳሕራይ ከዓ ተፈናቒሉ ገዲፍዎ ዓዲ ከይዱ፣ ካብ ዓዲ ወፂኡ ጠፊኡ ገለገለ እንዳተባሃለ ዝበሃል ዘሎ ኣበሃህላ ብምሉኡ እቲ ሽግር ዝመንጨወ ካብቶም መራሕቲ፣ ካብ መሪሕነት እዩ። ካብ ህዝቢ ኣይኮነን። ሰሪሑ ዘይበልዕ ስለ ዝኾነ፣ ኢዱ ዝለመፀ ስለ ዝኾነ ኣይኮነን። እቲ ዝሓርፈፈ ኢዱ ዘለዎ ህዝቢ እቲ ናትና ህዝቢ እዩ። እቲ ዝኸበደ ስራሕ እውን ዝሰርሕ ህዝቢ ንሱ እዩ። ምንም ከዓ ሞሳ ምስግና ገለ ዝበሃል ነገር ዘይብሉ እውን ባዕሉ እዩ። ካብ ዝኾነ ይኹን ነገር ሞሳ ምስግና እንተይተፀበየ ዝነብር ህዝቢ እውን ንሱ እዩ ዝብል ርእይቶ እዩ ዘለኒ ማለት እዩ። ቀፀልና። ዶ ከልዕሉ ይኾን ይኸውን? ሓራ መሬት ዝበሃል እኳ ያው ዝሮ ዝሮ እቶም ዝበልዎ ክትሓትዎም ፅቡቅ እዩ። ሓራ መሬት ዝብሉ ኣነ ናይ መሬት ትግራይ ዝሰፈርናሉ እንተልዩ ጥራሕ እዩ ሓራ መሬት ክበሃል ዝኽእል እምበር ኣብ ዓፋር ኣብ ሰመራ ኮንካ ሓራ መሬት ዝተወሰነ የፀግም እዩ መውፅኢ። ምክንያቱ ኮርዩ ዝወፀ ኣሎ፣ መብዛሕትኡ ኮርዩ ዝወፀ ኣኹሪፉ፣ ድሓር ክትግንዘብ ከለካ ኮርዩ ዝወፀ እዩ፣ ናይ ኩርፍያ ቦታ ኢኻ ትሪኦ። ፅቡቃት ተጋደልቲ ኣለዉ፣ ብኡ ልክዕ ወንጀለኛታት እውን ኣለዉ። ሕዚ እቶም መብዛሕትኦም እቶም ወንጀለኛታት እኳ ምምፃእ ተዘይተኻኢሉ እቲ ጥዑይ ተጋዳላይ ግን ምምላስ ይከኣል እዩ። ዝርዝር ድሓር ክንመፁ ኢና። ብፍላይ ፅቡቕ ዜና ኣሎ ገለገለ እዮም ኢሎም ብዙሓት ማለት እዩ። ምምፃእ ይከኣል እዩ፣ ክንመልሶም ኢና ገለገለ ዝብል እዩ። ብካሊእ ወገን ኣየፍርሑናን እዮም ናይ ሓንቲ ረፍዲ ገለገለ ዝብል ፈኸራ ከም ዘይሰርሕ ቅድም ኢለ ተዛሪበ ነይረ እየ ማለት እዩ። ስለዚ እቲ ትኽክለኛ ዝኾነ መንገዲ ንዓቶም ናይ ምምላስ ስራሕቲ ምስራሕ ናምበር ዋን እዩ። ከምኡ ስለ ዝገበርኩም ከዓ ብጣዕሚ ትኽክለኛ ዝኾነ ኣካይዳ ኢለ እየ ዝግምት ኣነ ማለት እዩ። መዓዝ ኢኻ ተመሊስካ? ከመይ ተመሊስካ እስኪ? ኣነ ዝተመለስኩሉ ወርሒ ጉንበት እየ ተመሊሰ። ወርሒ ጉንበት ክምለስ ከለኹ ናይ ባዕለይ መምለሲ ነጥቢ ኣለኒ። እቲ ኣብ ድሕሪት ዘሎ ብልፅግና እቲ ፕሮግራሙ ተጋሩ ከም ዘይኮንና ገይሮም ይርእዩኻ እቲ መደባት ክውኻ ከለዉ። ንትግራይ ህዝብን ንትግራይ መሬት እውን ዝሓስብሉ ካሊእ ነገር እዩ። በተለይ ኣነ ብዙሕ ነገራት ስለ ዝፈልጥ ኣብ ደረጃ ኣመራርሓ ስለ ዝነበርኩ እታ ትግራይ ከመይ ጌርና ነጥፋ እያ፣ ከመይ ጌርና ክንገዝኦ ንኽእል እቲ ህዝቢ ትግራይ ኣብ ኢድናስ ከመይ ጌርና ኢና ኣብ ቁፅርና ጌርና ክንመርሖ ዝግባእ፣ ኣንሕና ንደልዮ መንግስትስ ከመይ ጌርና ኢና ንምስርት ዝብል ዓላማ እዩ ዘለዎ። እዚ ከዓ ኣነ ይቅበሎን ትግራዋይ እየ። ከምዚ ስለ ዝበሉኒ በቃ እንታ ዳንኦም ኢለ ናብ ሓራ መሬት ወፅየ ይብለካ። ካሊእ ከዓ በቃ ኣነ ስልጣን ተኸሊአ ነይረ ኣብ ዝኾነ ግዜ ዝበሉኒ እየ ዝነግረኩም ዘለኹ። ሓደ ኣርባዕተ ዝኾነ ኣብነት ከቕርበ። ስልጣን ከሊኦምኒ ስለ ዝነበሩ ኣነ እንዳሃለኹ ንእከለ ብትሕተይ መፅዩ ስልጣን ስለ ዝሃብዎ በቃ ሕጂ ሓራ መሬት ምስ ተፈጠረት ከይደ ሰራዊት ትግራይ ክፈርስ ኣለዎ፣ ከምዚኣ እንድሕር ንዓይ ከምዚኣ ገበረኒ እከለ ዝበሃል ስልጣን እንተዘይሃበኒ ወፅየ ኣለኹ ዝብል ከዓ ካሊእ። በቲ ካሊእ ወገን ከዓ ቅድሚ ሕዚ ኣጥፊኦም ዝነበሩ በደል በዲሎም ዝነበሩ እሞ ብወንጀል ክሕተቱ ተባሂሎም ተሓሲቦም ዝነበሩ፣ ንኣብነት ብረት ከምዚ ጌርኩም ኢኹም፣ ጥይት ከምዚ ጌርኩም ኢኹም ተባሂሎም ተጠርጠሩ። ካብቶም ዝኸዱ እየ ዝብል ዘለኹ፣ እዚኦም ኣይኮነን፣ እዚኦም ተመሊሶም ኣለዉ። ከምዚ ዓይነት ሪዝን እውን ዘቕረቡለይ ኣለዉ። እሞ እንድሕር ከምኡ ኮይኑ ከምዚኣ ዝበላ ሰንካላት ምኽንያት ከውፅኦ እንድሕር ክኢለን ንዳሕራይ ከዝሓዝናሉ ኣለና ዶ? ዘዝተኾረፈ ስቕ ኢሉ ኣብ ፖለቲካ እውን እንተተኾሪፍካ ፓርቲ ትፈጥር። ዝኾነ ፓርቲ ዝኾነ ሽም ሂብካ ፓርቲ ትፈጥር። እዋይ ዘዝኾረየ ኢልካ ብቐሊሉ ዝሕለፍ ኣይኮነን። ዘዝኾረየ እዩ ሕማቕ ዝገብር። ምኽንያቱ ኣብዚ ዓለም ሲ ካብቶም ኣዝዮም ሕማቕ ዝገብሩ ሰባት ብላዕሊ እቶም ሕማቕ ክገብሩ እንተለዉ ሱቕ ኢሎም ዝረኣይዎም ሰባት እዮም እቶም ዝኸፍኡ ወይ ከዓ እቶም ዝሓመቑ ኢሉ ተባሂሉ እውን ተፃሒፉ እውን ተነጊሩና ማለት እዩ። ስለዚ እዚ እንታይ ማለት እዩ ትርጉሙ? ሱቕ ኢልና ንሕና ክንዕዘብ፣ ሱቕ ኢልና ንሕና ክንርኢ ኣይነበረናን። ምኽንያቱ መልሲ ካብ ዘይምምላስ፣ ሓደ ሰብ እንድሕር ደኣ ዝኾነ ገበን ተፈፂምዎ እሞ ሕጊ ንዕኡ ቅቡል ገይሩ ነቲ ናቱ ሕቶ እንድሕር ደኣ መልሲ ተዘይህዎ ይኹሪ። ሓደ ሰብ ኣድልዎ እንድሕር ደኣ ኣልዩ፣ ማለት ሚዛናዊ ዘይኮነ ኣሰራርሓ እንተልዩ፣ እቲ ሓደ ነቲ ሓደ ዘዳሉ እንተኮይኑ ኣብቲ ኣድልዎ መሰረት ብምግባር ይኹሪ። ስለዚ ብዙሓት መንገድታት ሓደ ሰብ ክኹሪ ይኽእል፣ ሽዑ መልሲ ምሃብ እዩ። እቲ ፕሮብሌም ኮይኑ ዘሎ ግን መልሲ ሃቡ ክትበሃል ከለኻ መልሲ ተዘይሂብካዮ፣ ምናልባት ሕጂ ከም ኣመራርሓ ገለገለ እዩ ነይሩ፣ እዚ እንታይ ከምፅእ ነይሩ ገለገለ እናበልካ ብዝኸድካዮ ቁፅሪ እናሰፍሐ እናሰፍሐ ክኸይድ ከም ዝኽእል እዩ ኣነ ተረዲኡኒ ዘሎ ማለት እዩ። ነዚ መሰረት ብምግባር ድማ ሓደ ሓደ ንዓቶም እውን ናይ ምእማን ስራሕቲ ክኸውን ይኽእል እዩ። ነቶም ካልኦት እውን እኮ ብተመሳሳሊ ነቲ ናይ መንእሰይ ሕቶ እውን ናይ ምስማዕ ስራሕቲ ብምስራሕ ማለት እዩ። ብፍላይ ናይ መንእሰይ ሕቶ ተዘይተሰሚዑ ዋላ ተእመንካዮ ዋላ ብገንዘብ ጌርካ ክትብትኖ ፈትን፣ ኣብ ውሽጢ ዋላ ንባዕሉ ዋላ ሓንቲ ለውጢ የብሉን። ምኽንያቱ ሎማዓንቲ ከምኡ ጌርካ ክትፈትሖ ትኽእል ኢኻ፣ ፅባሕ ግን እቲ ፕሮብሌም ኤግዚስት ይገብር ስለ ዝኾነ ማለት እዩ። ምቕፃሉ ይተርፎን ዝብል ርእይቶ እዩ ዘለኒ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ሃናፂ ዘበለ ርእይቶ ስለ ዝገደፍኩም ብጣዕሚ ብጣዕሚ የመስግን፣ የቐንየለይ ማለት እዩ። ነዚ ቻነል እዚ ሳብስክራይብ እናገበርኩም፣ ላይክ ጌርኩም፣ ኮሜንት ፅሒፍኩም ከዓ ሼር ብምባል ናብ ካልኦት ሰባት ስለ ተባፅሑ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።